ሰላም፣ ከመይ ቀኒኹም? መደብ ንላለ ራብዓይ ክፋል መቐጸልታ ናይ ዝሓለፈ ሳልሳይ ክፋል ክንመሃር ኢና። ኣብኡ ብዛዕባ ናይ ታግስ ኢንትሮዳክሽን ተማሂርና ነርና፣ መቐጸልቱ እዩ። ኦኬ፣ ኣብዚኣ ንሪኣ ነበርና ሳምፕል ትብል ገዲፍንያ ነርና። ሳምፕል ኢልና እዚኣ ትሪእዋ ዘለኹም ሰሪሕና ነርና ማለት እዩ። ኦኬ፣ ካብ ሕጂ ኣትሒዝና ግን ብኖትፓድ ኣይኮናን ክንጥቀም፣ ኣነ ሳብላይም ክጥቀም እየ። ምክንያቱ ብዙሕ ኣድቫንቴጅ ኣለዎ። ኦኬ፣ ብዛዕባ ኣድቫንቴጁ ኣብ ኢንተርኔት ክትሪእዎ ትኽእሉ ኢኹም። ግን ኣነ ናለኩም ከመይ ገይረ ከም ትጥቀመሉ ከፊት ኣለኹ ሳብላይም 3። ደን ኦፐን ኢለ ፋይል ምስ ከፈትኩ እቲ ሎኬሽን ኣበይ ሴቭ ከም ዝገበርክዎ ይርኢ። ኣነ ዲስክቶፕ እየ ገይረ ዘለኹ። እቲ ናይ ሳምፕል እዚኣ ነይራ። ኦፐን እብላ። ኦኬ፣ ትሪኦ ኣለኹም ሕብሪ ፈላልዩ ጽሕፈት ገለ ኢሉኒ። ሕጂ እዚ ተዓጺን ኣይተዓጽዎን እቲ ንሪኦ ዘለና ኩሉ ነገር ክሕብረና ክእል እዩ ማለት እዩ። ኦኬ፣ ካብ ሕጂ ብዛዕባ ታግስ ኣጠቓቕምኡ ኢና ክንምሃር። ኦኬ፣ ከምዛ ትሪእዋ ዘለኹም ማይ ፈርስት ፔጅ ኢልና እዚአን ከፊትና ነርና። ነዚአን ክልቲአን ክንድምሰን ኢና። ኦኬ፣ ቀዳመይቲ ክንመሃራ እንደሊና ሄደር እዩ። ሄደር እታ ብቐዳሚ ተማሃርናያ ሄድ 1 ኢልና፣ ሄድ 1 ተዓጺናያ ሾርትካት እውን ቅልጥፍ ኢላ ትመልኣና ትሪኦ ኣለኹም ናይ ሳብላይም። ኦኬ፣ ሄድ 1 ኢልና ሄድ 1 ዓጺና ኣለና። ድሕሪኡ ሄሎ ክብል እየ። ኦኬ፣ ነዚኣ ዱፕሊኬት ገይረ ሲክስ ታይምስ ገብረ። ሲክስ ታይምስ ማለት እቲ ሳምፕል ከርእየኩም እየ። ቱላ ሓንቲ፣ ቱላ ካልኣይቲ፣ ስርላ 10 ትበሃል ኣላ። ስጋዕ ሻድሸይቲ እየን ዘለዋ። ስለዚ እቲ ዲፈረንሰን ከርእየኩም። እዚኣ ጌርና ሄሎ ኢልና ተሴቭ ምስ በልናያ ሪፍሬሽ ክንገብራ ኢና። ትሪኦ ኣለኹም? እዚኣ እታ ሄደር 1 እያ። እዚኣ ሄድ 2 እያ። ሄድ 3፣ 4፣ 5፣ 6። ስለዚ ሄደር ስጋዕ ክንዲ ዘለና። ኦኬ፣ ስለዚ ዓይነቲ እያ ንዓና ትጥዕመና ኣብቲ ጽሕፈት ክንጽሕፍ ከለና እታ ንዓና ትሰማምዐና ከምዚኣ ጌርና ሰት ንገብራ ማለት እዩ። ብድሕሪኡ ፓራግራፍ እዩ። ፓራግራፍ ፒ ኢልና ኢና ንዓጽዋ። ሕጂ ፒ ኢልና ምጽሓፍና ዝተፈላለየ ጽሕፈት ክንጽሕፍ ንኽእል ኢና እንዳልና። እዚ ሕጂ ኣነ ንኽቕልጥፍ ኢለ ስኢለ ጽሕፎ ዘለኹኒ ኮፒ ኢለ ክስታይ ክገብር እኽእል እየ። ከምዚ ገይረ ከባዝሖ እኽእል እየ ማለት እዩ። ኦኬ፣ ሕጂ ሴፍ፣ ሶሪ፣ ሴፍ ክብለ እየ። ራእይዎ። ነዚኣ ከም ብሓድሽ ኮፒ ፔስት ኢለ ኸዓ ዱፕሊኬት ኢለ ካብዚ ክስታይ ገብረ እየ፣ ሴፍ ክብለ እየ። ራእይዎ ሕጂ እቲ ዲፈረንስ ክልተ ስፔስ ዘለዎ ገይሩ ኣሎ። ሕጂ ፓራግራፍ ከዓ እንታይ ጥቕሙ? ስፔስ እንዳገበረልና ከይድ ማለት እዩ። ብዛዕባ ሓደ ሓሳብ ተፅሒፍና ብድሕሪኡ ስፔስ ንገብር። ኦኬ፣ ኣብ ልዕሊ ነዚ ፓራግራፍ ታይትል ክንህቦ ንኽእል ኢና። ታይትል ብዛዕባ ሳምፕል እዩ። ሳምፕል ፓራግራፍ እዩ። ኦኬ፣ ፓራግራፍ እዩ። ሪፍሬሽ ተልናያ ኣብዚኣ ሆቨር ክንገብር ከለና ኣብ ልዕሊኣ ክንፅሕፍ ከለና እንታይ ትብል ትመፀና ኣላ? ሳምፕል ፔጅ። ኣብዚኣ ተመፅያ ርኣያ ወላ ሓንቲ ይመፀና። ኣብዚኣ ግን ሳምፕል ፔጅ ፓራግራፍ ምዃና ትሕብረና ኣላ። ስለዚ ታይትል ተልና ኣለኻ ነታ ፓራግራፍ እዚኣ ስጋዕ ኣብዚኣ ዘላ ማለት እዩ። ሽማ ትህበና ማለት እዩ ነታ ፓራግራፍ። ሕጂ ብዛዕባ እዚ እዩ፣ ብዛዕባ እዚ እዩ እዚ ፓራግራፍ። እዚኣ ንኣብነት ኢንትሮዳክሽን እያ ነይራ ክንብላ ንኽእል። ኢንትሮ። ድሕሪ እዚኣ፣ እዚኣ ታይትል ኢልና ዝተፈላለየ ጌርና ክንፅሕፎ ንኽእል ኢና። ዋላ ቦዲ ወይ ብዛዕባ ሳይንስ ኤንድ ቴክኖሎጂ ተኾይኑ ብዛዕባ HTML እያ ትዛረብ ነይራ ተልና እዚኣ ከምኡ ንገብራ ማለት እዩ። ሕጂ እቲ ሰብ ከንብብ ከሎ ብዛዕባ እንታይ ሪፍሬሽ ክንገብራ ብዛዕባ እንታይ ምዃና ትሕብረና ኣላ። ትሪኦ ኣለኹም እዚ ዝለዓል ዘሎ እሱ እዩ ነምፀልና ዘሎ ማለት እዩ። ኦኬ፣ ካልእ ታግ እንታይ ዓይነት ታግ ክንመሃር ንኽእል ኢና? ብዛዕባ ሊንክ። ሊንክ እንታይ ማለት እዩ? ንዓ ሓንቲ ጽሕፈት ትኹን ገለ ወይ ስእሊ ዝተፈላለየ ጥውቕ ምስ ኣበልካያስ ናብ ካልእ ፔጅ ትሰደካ ማለት እዩ። ኦኬ፣ ብዛዕባ እዚኣ ሕጂ እንታይ ኢኻ? a ኢልካ፣ a ማለት ኣንከር ማለት እዩ። href ኢልና ሃይፐር ሪፈረንስ ማለት እያ። እዚኣ ኸዓ ሪፈረንስ ኢልና እዚኣ እታ እዚኣ ሃሽ ንብላ ዘለና እዚኣ እታ ሊንክ ኣድረስ ንጽፈላ ናበይና። ንኣብነት ናብ google.com ድያ ደሊና ሕጂ google.com እንተልና ክንጽፍ ተደሊና www.google.com እና ክንጽፋ ንኽእል ኢና። ናብዚኣ ሊንክ ዲና ደሊና ሽዑ እዚኣ google.com ኢልና እዚኣ ንዓጽዋ፣ ከፊትና ንዓጽዋ። ስለዚ እዚኣ እንታይ ኮነ እዚኣ እታ ትረኣየና እዚኣ እያ። ናብዚኣ ተጠዊቕና ግን ናብዚኣ ዌብሳይት ትሰደና ማለት እዩ። ኦኬ፣ ሴቭ ክንብላ ኢና። ሪፍሬሽ ንበላ። ትሪኡ ኣለኹም ኣብዚ ታሕቲ በዚ ወገን ክመጸና ሊስት ናበይ ከም ዝሰደና www.google.com። ስለዚ ናብዚኣ ተጠዊቕና google.com ኢሉ መጺና ኣሎ። google.com ዝበሃል ፔጅ ግን የብልናን ኣብዚ ሰዓት እዚ ምሽ ብኸምኡ ኢንተርነት ስለ ዘይብልና ዝተገብር ኣሎ ማለት እዩ። ኦኬ፣ እዚ ሊንክ። ካልእ ብዛዕባ ስእሊ ሕጂ ኣብዚኣ ክንነግረክ ኣብዚኣ ዝተፈላለየ ናብ ምስቲ ክላስ ቱቶሪያል ዝኸይድ ዝተፈላለየ ታግስ ከም ዘሎ ክሕግዘና እዩ። ጃስት ሕጂ ግን a ኢልና href ኢልና ድሓር እታ ኣድረስ ንጽፈላ። ድሕሪኡ እዚ ትሪእዎ ዘለኹም በቃ ከምዚኣ እዚ ትሪእዋ ዘለኹም ንገብር ማለት እዩ። ኦኬ፣ ብድሕሪኡ ካልእ ታግ እንታይ ክንመሃር ደልየ ኣለኹ? ኢሜጅ ስእሊ ክነእቱ ተደሊና img ኢልና ንጽሕፍ ታግ ደን ሶርስ ናታ ማለት እንታይ ዓይነት ስእሊ ኢና ደሊና ዘለና እታ ስእሊ ኣበይ ተቐሚጣ ከም ዘላ ትሕብረልና ኣድረስ ኢና ንዓጹ ማለት እዩ። ሽዑ ዋላ ሳይዛ ክንሕብር ንኽእል ኢና። ዊድዝ ኢልና ላይክ 300 ፒክስል፣ ኣክቹዋሊ ፒክስል ናይ የድልየናን እዩ። 300 እና 600 ፒክስል ማለት እዩ። ሄይት ከዓ 200 ኢልና ክንጽፋ ንኽእል ኢና። ሕጂ እቲኣ ናይዚኣ ስእሊ ናታ ኣድረስ ንህባ ማለት እዩ። ኦኬ፣ ሕጂ ንኣብነት ስእሊ ኣለና ድዩ? ኦኬ፣ ሪፈር ገብር እሞ ቅድም ስእሊ ተሊና፣ ስእሊ ክደልየልኩም ሓንቲ ሳምፕል ንኣብነት፣ ኣብዚ ትህልወና ትኸውን እያ። ዘዳለኹ ነይሩ ንኣብነት እዚኣ ናብታ ፎልደርና እንተሰዲድናያ ጽቡቅ ጌርና እዚኣ ራይት ክሊክ ጌርና ኮፒ ኢልና ንጽፋ። ሽዑ ናብዛ ትሪእዋ ዘለኹም ኣድረስ ሴቭ ሰዳ። ሕጂ እንታይ ማለት እያ? ኣብዚኣ ኣላ ማለት እያ። ሽም ኣብታ ናታ እታ HTML ሳምፕል ትብል ፋይል ምስኣ እንታይ ጌርናያ ኣብዚኣ ሕጂ ትሪእዋ ዘለኹም ሽማ ጥራሕ ኢና ንጽፋ። ምናልባሽ ኣብ ሳብ ፎልደር ጌርናያ ተኾይንና ግን ኣብዚኣ ውሽጢ ጌርናያ እንዲና ተንኸውን ግን ስላሽ ጌርና መእተናያ ማለት እዩ። ኦኬ፣ ከርእየኩም እቲ ዲፈረንስ መጀመርታ እዚኣ ካት ክብላ እሞ ሽዑ እዚኣ ትሪእዋ ዘለኹም ሴቭ ክብላ እየ። እቲ ኢፌክት ንርኢ ኢና፣ ሪፍሬሽ ክንገብሮ ኢና። ትሪእዋ ኣለኹም ስእሊ መጺኣትልና። ኦኬ፣ እታ ስእሊ ድሓር ኣብ ፎልደር ገለ ዓይነት ኣብዚኣ ኒው ፎልደር ትብል ዘላ ተእቲናያ ኸዓ እንታይ ክትኮን ኣለዋ? ሲምፕል እያ እታ ሎጂክ። ቅድሚኣ እንታይ ትብል ነይራ? ኒው ፎልደር ምሽ? ኒው ፎልደር ኢልና ጽፋ ማለት እዩ። ሴቭ ንብላ፣ ሪፍሬሽ ንገብራ ማለት እዩ። መጺኣትልና ኣላ። እንተዚኣ ሽም ገለ ላይን ክስታይ ተጌርና ግን ክተሸግረና ትኽእል እያ። ንኣብነት ካልእ ከዓ እንታይ ክገብራ ኣለ? ነዚኣ ካት ኢለ እዛ ስእልስ ካብዚኣ ኣውፅኤ ማለት እዩ። ኣብቲ ዲስክቶፕ ኣብቲ ልዕሊ ቅድሚ እዚኣ ኣብዚ እንድያ ነይራ፣ እታ ኣብ ውሽጢ እዚኣ ነይራ፣ ሜስ ኣብዚ ነይራ። ራእይዋ ሕጂ እዚኣ ካት ምስ በልኩዋ ናብዚ ተሰዲድያ ከዓ ንድሕሪት ተመሊሳ ኣላ። ካብቲ ፎልደርስ ወፃኢ ኮይና ኣላ። ከመይ ጌርና ሴቭ ንገብራ? ንሳ ከዓ ሲምፕል እያ እዚኣ። ክልተ ዶት ኢና ንገብር። ክልተ ዶት ጌርና ነብላ። ሴቭ ንብላ። ሕጂ እንታይ ዝገበርኩም፣ እዚ ናይ ሃይራርኪካል ሎኬሽን እዮም ዝብሎ። ኣበይ ሎኬሽን እያ? ካብቲ ፎልደር ሲ ፐርፌክት፣ ካብኡ ሲ ተበጊሳስ ንድሕሪት ድያ ዘላ ንቅድሚት እያ ዘላ? በዚ ዝረኣኹም ሳምፕል ጌርና ንፈልጣ ማለት እዩ። ኦኬ፣ ስለዚ እዘን ዝረኣኹመን ንሎማዓንቲ ዝረኣኹ ሳምፕል ኢለ ኣቕሪበን ኣለኹ። ኣብ ዝመፅእ ክላስ ብዛዕባ ናይ ቪድዮን ኦዲዮን ክላስ ከመይ ጌርካ ትጥቀመሉ እቲ ታግ ክንመሃር ኢና። ስለ ሰማዕኩም የቐንየለይ።